ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ሱዳን ዘሎ ኩነታት ብዝምልከት ዘሎ ሓድሽ ሓበሬታታት፣ ኤርትራ ምስ ጉዳይ ሱዳን ብዝተሓሓዝ ብሓደ ተንታኒ ኣብ ማዕከን ዜና ኣልጀዚራ ንዝቐረበላ ክሲ ኣመልኪታ ዝሃበቶ መልሲ፣ ሰበ ስልጣን ኣሜሪካ ኩሉ ኣማራጺታት ኣብ ጣውላ ኣሎ ብምባል ንኩነታት ሱዳን ኣመልኪቶም ሂቦሞ ዘለዉ መግለጺታትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሱዳን ኣብ መንጎ ብጀነራል ዓብዱል ፈታሕ ኣልቡርሃን ዝምርሑ ሰራዊት እታ ሃገርን ብጀነራል ሕሜቲ ዝምርሑን ሓይልታት ቅልጡፍ ደገፍን ዝተወልዐ ኲናት ክሳብ ሕጂ ብሓያል መልክዕ ይቕጽለሉ ከም ዘሎ ተገሊጹ ኣብ ዘለወሉ እዋን፣ እቲ ኲናት ኣብ ከተማታት ፖርት ሱዳን፣ መረዊ፣ ከሰላ፣ ካርቱም፣ ገዳርፍ፣ ኮስትን ኣልፋሽርን ብሓያል መልክዕ ይካየድ ከም ዘሎ ዝግለጽ ኮይኑ፣ ኣብ ዳርፉር ኣብ ከተማ ኒያላ እውን እቲ ውግእ ከም ዘሎ እዩ ዝግለጽ። ፕሬዚደንት ልኡላዊ ቤት ምኽሪ ሱዳንን ላዕለዋይ መራሒ ሰራዊት ሱዳንን ዝኾነ ጀነራል ዓብዱል ፈታሕ ኣልቡርሃን ነቶም ብጀነራል ሕሜቲ ዝምርሑ ሓይልታት ቅልጡፍ ደገፍ ኣንጻር ሰራዊት እታ ሃገር ዝዓጠቑ ምልሻታት እዮም ኢሉ ብምግላጽ፣ ከም ትካል ክፈርሱ ትእዛዝ ኣመሓላሊፉ ከም ዘሎን ክሳብ ምሉእ ብምሉእ ዝፈርሱ ከኣ ምስኦም ዘተ ክግበር ከም ዘይኮነ እዩ ተዛሪቡ። ይኹን እምበር ዓብዱል ፈታሕ ኣልቡርሃን ብዛዕባ እቲ ብማሕበረሰብ ዓለም ዝቐርብ ዘሎ ዘተ ናይ ምግባር ጻውዒታት ኣመልኪቱ ኣብ ዝሃቦ መልሲ፣ ዋላ እውን መቐናቕንትኻ እንተተሳዕረ ኩሉ ኲናት ኣብ ዙርያ ጠረጴዛ እዩ ዝውዳእ፣ ዋላ ኢድ ምሃብ ይሃሉ ዘተ ዘይተርፍ እዩ ክብል ንልዝብ ድሉው ምዃኑ ኣብ ፕሬዚደንታዊ ቤቱ ኮይኑ እዩ ንስካይ ቲቪ እትበሃል ማዕከን ርእይቶኡ ዝሃበ። እዚ ይኹን እምበር ፍሉይ ልኡኽ ውድብ ሕቡራት ሃገራት ኣብ ሱዳን ዝኾነ ቮልከር ፔርስ ሂብዎ ኣብ ዘሎ መግለጺ፣ ክልቲኦም ወገናት ንሰላም ዝዓለመ ቀጥታዊ ዘተ ከካይዱ ይመስሉ የለውን ክብል ብዛዕባ እቲ ዘሎ ዲፕሎማስያዊ ንጥፈታት ኣመልኪቱ መልሲ ዝሃበ ኮይኑ፣ ብዛዕባ ክሳብ ሕጂ ኣጋጢሙ ዘሎ ናይ ህይወት ክሳራ ኣመልኪቱ ከኣ ክሳብ ሕጂ ኣስታት 180 ዝበጽሑ ዜጋታት ብሰንኪ እቲ ኣጋጢሙ ዘሎ ደማዊ ኲናት ህይወቶም ስኢኖም ከም ዘለዉ ሓቢሩ። ብጀካዚ ብሰንኪ እቲ ዘሎ ኲናት ዜጋታት ካብ ገዝኦም ከይወጹን ክሕብኡን ተገዲዶም ከም ዘለዉን ሓይሊ ኤሌክትሪክ ምቁራጽ ከምኡ ድማ ናይ ዝምታ ተግባራት ይረአ ከም ዘሎ እውን ገሊጹ። ሕብረት ኤውሮጳ ወገኑ ክልቲኦም ወገናት ምቁራጽ ተኹሲ ከካይዱ ጻውዒት ዘቕረበ ኮይኑ፣ ሓላፊ ወጻኢ ጉዳያት ሕብረት ኤውሮጳ ጆሴፍ ቦሬል ኣብ ዘውጽኦ መግለጺ፣ ንዘተ ውሑስ ኩነታት ንምፍጣር ክልቲኦም ወገናት ምቁራጽ ተኹሲ ከካይዱ ኣለዎም ክብል እዩ ጻውዒት ኣቕሪቡ። ጆሴፍ ቦሬል ብተወሳኺ ዘርጊሕዎ ኣብ ዘሎ ሓበሬታ፣ ኣምባሳደር ሕብረት ኤውሮጳ ኣብ ሱዳን ኣብ ካርቱም ኣብ ዝርከብ መንበሪ ቤቱ ብዘይጠቐሶም ወገናት ኣብ ልዕሊኡ ናይ ተጻብኦ ተግባር ከም ዝተፈጸመ ድሕሪ ምግላጽ፣ ኩሎም ወገናት ውሕስነት ዲፕሎማሰኛታት ዘረጋግጽ ናይ ቬና ስምምዕ ከኽብሩ ጻውዒት ኣቕሪቡ። ሕቡራት መንግስታት ኣሜሪካ ብወገና ብዛዕባ ኣብ ሱዳን ዝርከቡ ዜጋታታ ከምኡ ድማ ዲፕሎማስያውያን ልኡኻታ ኣመልኪታ ዘርጊሓቶ ኣብ ዘላ ሓበሬታ፣ እታ ሃገር ቀጥታዊ ኣባላት ኤምባሲኣ ወይ ዜጋታታ ብህጹጽ ናይ ምውጻእ መደብ ሰሪዓ ከም ዘየላ ድሕሪ ምሕባር፣ ኣሜሪካውያን ነቲ ተለዋዋጢ ኩነታት ሱዳን ኣብ ግምት ብምእታው ውሕስነቶም ብዘረጋግጽ መልክዕ ነቲ ጉዳይ ብዕቱብ ክከታተልዎ ወሃቢ ቃል ቤት ምኽሪ ሃገራዊ ድሕነት ዋይት ሃውስ ዝኾነ ጆን ኪርቢ ጸዊዑ። ብሶኒ እቲ ኣብ መንጎ ሰራዊት እታ ሃገርን ሓይልታት ቅልጡፍ ደገፍን ዝተባህለ ንኡስ ወተሃደራዊ ሓይልን ዝተወልዐ ውግእ ንሳልሳይ መዓልቲ እዩ ቀጺሉ። ክልቲኦም ተጻባእቲ ሓይልታት ኣብ ካርቱም ወሰንቲ ስትራቴጂካዊ ቦታታት ከም ዝተቖጻጸሩ ዝገልጹ እኳ እንተኾኑ፣ ኣብ ዝተፈላለየ ሰዓታት ናይቲ መዓልቲ ብርክት ዝበሉ ንፕሮፓጋንዳዊ ሃልኪ ዝተዘርግሑ ዜናታት እውን ከም ዝነበሩ ይግለጽ ኣሎ። ንኣብነት፣ እቶም ብጀነራል ሕሜቲ ዝምርሑ ሓይልታት ቅልጡፍ ደገፍ ንህንጻ መደበር ቴሌቪዥንን ሬድዮን ሱዳን ኣብ ትሕቲ ቁጽጽሮም ከም ዘእተውዎ ድሕሪ ምግላጾም፣ ቴሌቪዥን ሱዳን ግና ብቐጥታ ኣብ ዝርጋሕ ዝነበረ መደባቱ ነቶም ብጀነራል ዓብዱል ፈታሕ ኣልቡርሃን ዝምርሑ ሰራዊት እታ ሃገር ዝድግፍ መደባትን ዜናታትን ኣብ ምቕራብ እዩ ዝርከብ። ኮሚተ ዶኳትር ሱዳን ሂቦሞ ኣብ ዘለዉ ሓበሬታ፣ ኣብ ሆስፒታል ካርቱም ዘሎ ኩነታት ኣዝዩ ከቢድ ከም ዝኾነን ሓካይምን ቀረብ ሕክምና ናብ ዝተጎድኡ ሰባት ከይበጽሕ እቲ ውግእ ከቢድ ዕንቅፋት ከም ዝኾነን ኣተሓሳሲቦም። እዚ ኣብ ሱዳን ኣብ መንጎ እዞም ክልተ ጀነራላት ዝመርሕዎም ሰራዊት ዝካየድ ዘሎ ሓያል ኲናት መዕለቢ ክግበረሉ መንግስታትን ውድባትን ኣፍሪቃ ህጹጽ ዝኾነ ጻውዒት ኣቕሪቦም ዘለዉ ኮይኖም፣ እቲ ሱዳን እትርከቦ ዞባዊ ውድብ ኢጋድ ነቲ ኣብ ሱዳን ተፈጢሩ ዘሎ ዘይምርግጋእ ንምህዳእ ህጹጽ ኣኼባ መራሕቲ ኣባላት ሃገራት እዩ ጸዊዑ። ኣቦ ወንበር ሕብረት ኣፍሪቃ ሙሳ ፈከ ዝመርሖ ልኡኽ ናብ ካርቱም ብምኻድ ነቶም ክልተ ተቐናቐንቲ ወገናት ኣብ ጠረጴዛ ኮፍ ኣቢሉ ከረዳድኦም ድሌት ከም ዘለዎ ዕላዊ ዝገበረ ኮይኑ፣ ነዚ ግና መራሒ ሰራዊት ሱዳን ጀነራል ዓብዱል ፈታሕ ኣልቡርሃን እቲ ዘሎ እዋናዊ ሃዋሁ ኣየፍቅዶን እዩ ብምባል እዩ መልሲ ሂቡሉ ዘሎ። ከም ዝፍለጥ ኣብዚ እዋን ኣህጉራዊ መዕርፎ ነፈርቲ ካርቱም ዋላ እውን ክልቲኦም ወገናት ኣብ ትሕቲ ቁጽጽርና ኣሎ ዝብል ዜናታት ይዝርግሑ እንተኾኑ፣ እቲ መዕርፎ ነፈርቲ ግና ሙሉእ ብምሉእ ስርሑ ኣቋሪጹ እዩ ዝርከብ። እዚ ጥራይ እውን ዘይኮነ፣ ክሊ ኣየር ሱዳን ተጠቂመን ካብ ናብ ዝጓዓዛ ዝነበራ ናይ ዝተፈላለያ ሃገራት ናይ መጓዓዝያ ነፈርቲ ነቲ ክሊ ኣየር ናይ ሱዳን ገዲፈን ብከም ናይ ኤርትራ፣ ደቡብ ሱዳንን ካልኦት ጎረባብቲ ሱዳንን ዝኾና ሃገራት ይሓልፋ ከም ዘለዋ ፍላይት ራዳር ዝበሃል ንምንቅስቓስ ኣየራት ኣብ ዘርኢ መርበብ ሓበሬታ ተራእዩ ኣሎ። እቲ ክሳብ ሕጂ ብልክዕ ኣበይ ከም ዘሎ ዘይፍለጥ መራሒ ናይቶም ቅልጡፍ ሓይልታት ደገፍ ተባሂሎም ዝጽውዑ ጀነራል መሓመድ ሓምዳን ደግሎ ንመራሒ ሰራዊት ሱዳን ጀነራል ዓብዱል ፈታሕ ኣልቡርሃን ኣልቡርሃን ኣብ ትዊተር እስላማዊ ኣኽራሪ ኢሉ ድሕሪ ምግላጽ፣ ኣብ ልዕሊኡ ማሕበረሰብ ዓለም ስጉምቲ ክወስድ ጻውዒት ዘቕረበሉ ጽሑፍ እዩ ዘርጊሑ ዘሎ። ነዚ ኣብ ሱዳን ዘሎ ኩነታት ብቐረባ ትከታተሎ ከም ዘላ እትገልጽ ሕቡራት መንግስታት ኣሜሪካ፣ ብመንገዲ ሚኒስተር ወጻኢ ጉዳያታ ኣንቶኒ ብሊንከን ገይራ ኣውጺኣቶ ኣብ ዘላ መግለጺ፣ ንኹሎም ኣብቲ ጉዳይ ጽልዋ ዘለዎም፣ ንጽልዋኦም ሰላም ንምስፋይ ክጥቀምሉ፣ እቲ ጎንጺ ደው ንኽብል ዝግበር ጻዕርታት ክድግፉ፣ ምርግጋእ ከስፍኑ፣ ከምኡውን ናብ መንገዲ ስግግር ክምለሱ ሓገዛቶም ከበርክቱ ጻውዒት ድሕሪ ምቕራቡ፣ ሓደ ሽሙ ክግለጽ ዘይደለየ ላዕለዋይ በዓል ስልጣን ምምሕዳር ጆ ባይደን ብወገኑ፣ ኣሜሪካ ነቲ ኩነታት ብቐረባ ትከታተሎ ከም ዘላን ኩሎም ኣማራጽታት ከኣ ኣብ ጣውላ ኣለዉ ክብል ከም ዝተዛረበ ፖለቲኮ እትበሃል መርበብ ሓበሬታ ጽሒፋ ኣላ። እቲ ኣሜሪካዊ በዓል ስልጣን፣ ሃገሩ ኣሜሪካ ኩሉ ኣማራጽታት ኣብ መኣዳ ኣለዉ ዝበሎ፣ ወተሃደራዊ ምትእትታዋ የጠቓልል ድዩ ኣየጠቓልልን ምስ ተሓተተ፣ ርእይቶ ክህብ ኣይደልን ከም ዝበለ እውን እታ መርበብ ሓበሬታ ጠቒሳ ኣላ። ካልእ ላዕለዋይ በዓል ስልጣን ኣሜሪካ ድማ፣ ኣብዚ እዋን 100 ሚእታዊት እቲ ትኹረት ኣብ ዲፕሎማስያዊ ኣገባባት እዩ ዘሎ ኢሉ ከም ዝሓበራ ገሊጻ። እቲ በዓል ስልጣን ብተወሳኺ፣ ኣብዚ ግጭት ግዳማዊ ምትእትታው የሻቕለና ኣሎ። ምትእትታው እንድሕር ተፈጢሩ ከኣ ዝያዳ ከጋድዶ ይኽእል እዩ። ኣብዚ መዳይ ድማ ጻዕርታትና ነሐይል ኣለና። መሻርኽትና ዝኾና ሃገራት ኣብዚ ናይ ሱዳን ጉዳይ ምትእትታው ነቲ ኩነታት ከጋድዶ ከም ዝኽእል ግሉጽ መብርሂ ኢና ንህብ ዘለና ክብል እውን ተዛሪቡ። ነዚ ኣብ ሱዳን ዝካየድ ዘሎ ኲናት ኣመልኪተን ኩለን ጎረባብቲ ሃገራት ዝተፈላለየ መግለጺታት ሂበን ዘለዋ ኮይነን፣ ግብጺ፣ ኢትዮጵያ፣ ደቡብ ሱዳን፣ ጫድን ኣብ መንጎቶም ክልተ ሓይልታት ዘሎ ውግእ ምቁራጽ ተኹሲ ተገይሩ ብዘተ መዕለቢ ክግበረሉ ጻውዒታት ኣቕሪበን ዘለዋ ኮይነን፣ ኤርትራ ድማ ብዕሊ ንኩነታት ሱዳን ብዝምልከት ክሳብ ሕጂ መግለጺ እኳ እንተዘይሃበት፣ ነቲ ሓደ ማት ብራይደን ዝበሃል ተንታኒ ኣብ ማዕከን ዜና ኣልጀዚራ ቀሪቡ፣ ኤርትራ ንጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ትድግፍ እያ ዝብል ክሲ ኣመልኪታ መልሲ ሂባ ኣላ። እቲ ኣብ ማዕከን ዜና ኣልጀዚራ ዝቐረበ ናይሮቢ ኬንያ ዝመደበሩ ካናዳዊ ተንታኒ፣ ጀነራል መሓመድ ሓምዳን ዶግሎ ምስ ኤርትራ ርክባት ከም ዝነበሮን ኤርትራ ከኣ ኣብ ሶማልን ኢትዮጵያን ምትእትታው ገይራ ትፈልጥ እያ ድሕሪ ምባል፣ እቲ ጀነራልን ሰራዊቱን ብኤርትራ ከምኡ ድማ ብሩስያ ብዓቢኡ ብቫግነር ዝበሃሉ ዕጡቓት ጉጅለታት እውን ይድገፍ እዩ ብምባል፣ ተዓዋቲ ናይቲ ውግእ ብዞባውያን ሓይልታትን ብሃገራት ምዕራብን ብኸፊል ተቐባልነት ዘለዎ ኣልቡርሃንን ብኤርትራ ብሩስያ ብቫግነርን ዝሕገዝ ጀነራል ዶግሎን መን ተዓወተ ኣብ ዝብል እዩ ዝካየድ ዘሎ ድሕሪ ምባል፣ ኤርትራ ነቲ እዚ ተንታኒ ሂብዎ ዘሎ መግለጺ ኣመልኪታ ብመንገዲ ሚኒስተር ዜናኣ የማነ ገብረመስቀል ገይራ ሂባቶ ኣብ ዘላ መልሲ፣ ኣልጀዚራ ኢንግሊሽ ነቶም ሽም ዘይብሎምን ዝጠፍኡ ነቐፍትን ኣብ መርበብ ሓበሬታኣ ግዜን ቦታን ብምሃብ ኣብ ልዕሊ ኤርትራ ቀጻሊ ቅርሕንታ ቀጺላ ኣላ። ምስ ማት ብራይደን ዝተገብረ ቃለ መሕትት ካብቶም ተኸታተልቲ ጸለመታት እቲ ናይ መወዳእታ እዩ። ኣልጀዚራ ኢንግሊሽ ናይ ላዕለዎት ሓይልታት ኣጀንዳ ተሳስያ ዘላ ብምባል ሚኒስተር ዜና ኤርትራ የማነ ገብረመስቀል ነቲ ኣብ ኣልጀዚራ ኢንግሊሽ ብማት ብራይደን ዝበሃል ተንታኒ ዝቐረበ ክስታት ኣመልኪቱ መልሲ ሂቡ ኣሎ። ኣብ ማዕከን ዜና ቢቢሲ ተዘርጊሑ ኣብ ዘሎ ጸብጻብ ድማ ነበርቲ ካርቱም ብሰንኪ እቲ ዘሎ ተኹስን ከቢድ ምፍንጃርን ኣብ ፍርሕን ስንባደን ጥሒሎም ከም ዝርከቡ ተገሊጹ። ኣብቲ ተዘርጊሑ ዘሎ ጸብጻብ፣ ከተማ ካርቱም ቅድሚ ሕጂ ሪኣቶ ዘይትፈልጥ ኲናት ትርኢ ከም ዘላ፣ ኣብ ሱዳን ዋላ እውን ቅድሚ ሕጂ ኣብ ዝተፈላለዩ ቦታታት ኣብ መንጎ ዝተፈላለዩ ሓይልታት እታ ሃገር ኲናት ተራእዩ ዝፈልጥ እንተኾነ፣ እቲ ዝነበረ ኲናት ግና መብዛሕትኡ ኣብ ጫፋት እታ ሃገር፣ ብፍላይ ድማ ኣብ ዳርፉር ይካየድ ብምንባሩ፣ ነበርቲ ከተማ ካርቱም ንኸምዚ ዓይነት ኲናት ቅድሚ ሕጂ ተቓሊዖም ከም ዘይፈልጡን፣ እዚ ሕጂ ዝረአ ዘሎ ኲናት ግና ንነበርቲ ካርቱም ኣመና ሓዲስዎም፣ ኣብ ስንባደን ከቢድ ፍርሕን የእትይዎም ከም ዘሎ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።